عز السلام تنا تقبلوا فنونا بمكتال تركبوا زخبركم تعزبتنا كم يوعلكم نلومي عربي 31 طري فرق معلتن فرانس تدالوا هجراون زيناتات حيزلكم قريبه زلخو فيلمون زوميه نمكتالكم بخبرنا عدمكو بقندر استزينا فيلم بريزيدنت إسياس نأبو منبر كوميشن حبرة أفريقيا موسى فكي محمد تقبيلو أزراريبو منيستر زينا عمتاوي قام سراح 2024 بمكياد عوض المدبات 2025 زبطيو مبل 35 عامت زخر سرعيت فنقل كاب شوعات تخصاب تشعات تلكاتيت كتسنباليو إسرائيل ميسايلات على اليوزبرعن أستا 9 أصوار نابي كورين كنزل أخذ تحبيرون برازيل أمريكا بلعل فرياتات وسخ أرس توسن تنططن ملس جبرهم توسلات انقطاع فرنسا أب زوبا ساحل زصنحا وتهدراو هلاوه خنزبقه تقاليحو ناب زرزراتو مسنسجر بريزيدنت إسياس تمالي أفساعتات قدم قطرين أبو منبر كوميشن حبرة أفريقيا موسى فكي محمد تقبيلو زراريبو غازيتنيا نصر الدين عبد الرحمن بملكع تصبصاب نزدالو تحسطو غرمسكل غرزغير كأربوي بريزيدنت إسياس أفورقي أبو منبر كوميشن حبرة أفريقيا موسى فكي محمد أب مقبلة أقاش دندن أزراريبو أفتنا أستاذ كل 9 زغل ركب أبو منبر كوميشن حبرة أفريقيا موسى فكي أفريقيا ببغزيو مزلوا مسطن من رغان ستحزه حيال بدهوتات وشتاو دخاماتن قدامام متأتاواتن تدميرو زاقيت كم تزدلك تسقم كم زي كالت بمحبار هقرات أفريقيا مالاوي إجامن بسرع زي مخفالنون اتحبرت أبقزع عقمكم ركوز كم زي تسقمو أبريهو وشتاون حداون قريشتات قلولاوات قبرش برا كمون أب زباون أحقراون مدرخات نا أفريقان قدياتان اتزدل أتوكرو زي مهاب كابك اندي عنك افت مدايات كم زخونة تقسى مسافاكي بريزيدنت إسياس أب أحقراون كفل علماون قديات نزلوا هابتام تمكرون أفلطون أب قمت بمتاو ترى أبركتون تساتفون إيرتران مريحنتان أب مقطام نايت بدهوتات أزيو حقاز كم زخونة قليسو بريزيدنت إسياس بوغانو صقامات أفريقيا بأفريقيا وين تركفتح كم زلوا زتفعل لي مخنيات أمسامسكا أفريقيان أتونينو سسام إيتاويت بحرياو صقاتات عالم نمم زماز زقبر هنفنفن قدامام تأتاون نصقاماتا مليسو زحلالق سلازقونه كم أهقور كابزك تحيب كم زقبا أغنزيبو بزي سلامن من رقا انزل رقاقص المعاتن بالسقنان كم زي اللي استغسى بريزيدنت إسياس هقرات أفريقيا زيقنت اسرتو مسرح انستا هقر بمختال بدرجة هقرن كبابن أب حبراوي شركنا تسأميدان شقراتن بوشتاوا عقمن ترايك فتحا كم زقبا أسمير اللو حبرات أفريقيا نصقامات أهقور كفتح اندحر كوينو مواقراوي مخلاس كم زدليو أب تحتتي حبرات زينتف كوميشن سلام اندحنا تندما بوشتاوي عقمي أفريقيا تراي تمازينو سروحوك السلاسل كم زقبا حبيرو أبو منبر كوميشن حبرات أفريقيا موسى فكي محمد نيرنا بزهاب حبريتا مس بريزيدنت إسياس كاب زكايدو وصيتاو ركب بزعبا أفتات حشقراتن بدوهاتاتن أفريقيا تقامن هناسن ودعوا حساباتن كم زرخبا قليسو أبتركب منيستر قدات وصي أتو عثمان صالح ترخيبو نيرو حبرات أفريقيا أبزمتصور حلكاتيت أبزقانعو مبل 38 سرع أخيبا مرحتي حدش أبو منبر كوميشن حبرات كمرصيو موسى فكي محمد كابور مقابيت كلتشحن 17 نغلت إبرة أبو منبر كوميشن حبرات أفريقيا خوينو كقلقل صنيح الله ناب كال زينا مسنسجر منيستر زينا كم مقصلتان مزازم النايتي بدرجة خلن أقول قلوتات كفلتاتن أنا فرنز تقايدة عمي أقمقامات تمالي سلاسات الرعمة وقمقام سرح 2024 بمنت ارتوطينهم زنو مبرو عبيت مدوات بمكياد أب وطن سرح 2025 زاتيوم سرت يوناس نقاش بملكع تصبصاب زدالو تحستولو ميكائيل حدقو كأروباي
ኣብቲ ኣብ ኣዳራሽ ሃገር ሚድያ ዝተኻየደ ኣኼባ ሚኒስተር ዜና ኣቶ የማነ ገብረ መስቀል ኣብ ዘቕርቦ ዓሚቑን ዝርዝራውን ጸብጻብ እቲ ሚኒስትሪ ኣብ 2024 ንዜናውን ቴክኒካዊ ንጥፈታት ዝምልከቱ 28 ዓበይቲ መረባት ሓንጺጹ ንትግባሮኦም ጻዕርታትን ገዚፍ ወፍርን ከም ዝገብረ ብምሕባር ብዙሓት ካብቶም መረባት ከም እተተግበሩ ገሊጾም ሓደ ካብቶም ቀንዲ መረባት ዜናዊ ሸፈነ ብዓይነትን ዝርግሕን ምዕባይ ምንባሩ ዝሓበረ ሚኒስተር የማነ ነዚ ንምዕዋት ኣብ ንጥፈታት ኩለን ማዕከናት ዜናና ማለት ሬድዮ፣ ጋዜጣ፣ ቴሌቪዥን፣ ኣገልግሎት ዜናን ማሕበራዊ መራኸቢታትን ወቕታዊ ናይ ፕሮግራማት ኦዲትን ዳግመ ክልሳን ብምክያድ ኣድላይ ምትዕራያት ከም ተገብረ እዚ ዕማማት ዝኻ ንትሕዝቶ መደባት ብዓይነት ከባቢልካ ንተኸታተልቲ ሓቀኛ ኣገዳስን እዋናውን ሓበሬታ ኣብ ምሃብ ኣገዳሲ ረቓሒ ምዃኑ ስሚሩሉ ማዕረ ማዕረዚ ኣብ ምህንድስናውን ቴክኒካውን መዳያት ዝተሰላሰሉ ዓበይቲ መደባት ፈነወን ዝርግሕን መደባት ብንጹርነትን ስፍሓትን ከም ዝበጽሕ ንምግባር ዓብዪ ግደ ከም ዝነበሮም ብምጥቃስ በዚ መሰረት መሬታዊ መደበራትን ፈነወ ሳተላይትን ዘመናውን ዲጂታላውን መሳርሒታት ዕጢቕካ መደባት ሬድዮን ቴሌቪዥንን ብዘይ ምቁራጽ ኣብ መላእ ዓለም ክባጻሕ ከም እተኻለ ሚኒስተር የማነ ሓቢሮም ኣብ ቴክኖሎጂ ሓበሬታ ብዝተገብረ ገዚፍ ስራሕን ወፍርን ድማ ሚኒስትሪ ዜና ኣብ መስመር መራኸቢታት ዞባታት ምስ ማእከላይ ቦታ ዲጂታላዊ ምዕቃብን ምስናድን ሓበሬታ ስርዓት መርበብ ኮምፒውተራትን ቀጥታዊ ምትሕላፍ ሓበሬታ ብደረጃ ሚኒስትሪ ኣብ ኣካል ስነዳ ዘለዉ ጋዜጣታት ኣሳእልን ቪድዮታትን ብዲጂታላዊ ኣገባብ ኣብ ምዕቃብን ንጥፈታት ማሕበራዊ መራኸቢታት ኣብ ምሕያልን ገስጋስ ከም ተመዝገበ ገሊጾም ምስ ናይዚ ግን ብፍላይ መደባት ቴሌቪዥን ብዝለዓለ ደረጃ ንጹርነት ስእልን ዕምቆት ሕብርን ንምፍናውን ናብ ዲጂታላዊ ሳገም ንምስጋርን ዝነበረ ውጥን ብምልኣት ስለ ዘይተተግበረ ኣብዚ መዳይ ዝግና ብድሆ ከም ዘሎ ኣፍሊጦም ንጥፈታት ሚኒስትሪ ዜና ኣብ ማሕበራዊ መራኸቢታት ብፍላይ ከዓ ኣብ ዩቲዩብ ትዊተር ማለት ኤክስ ፌስቡክን ሩይ ዕቤትን ጽልዋን የምጽእ ከም ዘሎ ዝጠቐሰ ሚኒስተር የማነ እዞም መድረኻት ማሕበራዊ መራኸቢታት ተበጻሕነት ጋዜጣታትና መደባት ሬድዮናን ቴሌቪዥንናን ብፍላይ ኣብ ወጻኢ ዝነብሩ ዜጋታትናን ወጻእተኛታትን ኣብ ምስፋሕ ዓቢ ተራ ከም ዘለዎም ሓቢሮም መርገጺ መንግስቲ ኤርትራ ደድሕሪ ዘዝመጹ ናይ ሓሶትን ጸለምን ዘመተታት ኣብ ሓሸዌ ካብ ምእታዊ ምሕያብ እኳ እንተኾነ ኣንጻር ኤርትራ ዝዝርጋሕ ዘንቀደ ጉጉይ ሓበሬታታትን ዜናዊ ዘመተታትን ከከም ኣድላይነቱ በቲ ኣድማዕ ዝኾነ ማዕከን ዜና መልሲ ኣብ ምሃብ ሚኒስትሪ ዜና እጃሙ የበርክት ከም ዘሎ ንዝውጦኑ መደባትን ዕማማትን ብብቕዓት ንምስልሳል ድማ ኣብ 2024 ን88 ኣባላት ኣብ ውሽጢ ሃገርን ወፃእን ከም ዘሰልጠነ ኣብሪሆም ዜናዊ ሸፈነ ብባህሪኡ ምስ ዝተፈላለዩ ሚኒስትሪታትን ኣካላትን ዘራኸብ ስራሕ ስለ ዝኾነ ተራ መሻርክቲ ኣካላት ኣብ ምዕዋት መደባት ሚኒስትሪ ዜና ዓብዪ ግደ ከም ዝነበሮን ዘለዎን እውን ገሊጾም ብድሕርቲ ዝተገብረ ሰፊሕን ዝርዝራውን ገምጋም ኣብቲ ብደረጃ ክፍልታትን ጨናፍርን ዝቐረበ ውጥን ስራሕ 2025 ዘተተኻይዱን ካብ ኣባላት ሃነስቲ ርእቶታትን ሓሳባትን ቀሪቦምን ምርጋጽ ብቕዓት ትሕዝቶ ማዕከናት ዜናና ዝርግሐ ፈነወ ኤፍኤም ሬድዮ ምስፋሕ ጂኦግራፊያዊ ዝርግሐ ጋዜጣ ምዕባይ ምስጋር ፈነወ ኣገልግሎት ቴሌቪዥን ኤርትራ ካብ ኤስዲ ናብ ኤችዲ ፎርማት ምሕዳስ ስቱድዮታት ሬድዮን ቴሌቪዥንን ምርጋጽ ውሕስነትን ምዕባይ ዲጂታላዊ ስነዳን ገለ ካብቶም ዓበይቲ መረባት 2025 ምዃኖም ሚኒስተር የማነ ኣነጺሮም ኣብ መወዳእታ ዜናዊ ስራሓት ብተዛማዲ ከቢድ ሰዓታት ስራሕካ ነዊሑ ዝበለ ሚኒስተር የማነ ገብረ መስቀል ቀዳመ ሰንበት በዓላት ምሸት ለይትን ወጋሕታን ከይተረፈ ግቡእ ስርሖም ንዘሰላስሉ ዘለዉ ኣባላት ድሕሪ ምስጋን ኣብ መጻኢ ኣበርክቶም ክዕዝዙ ተላብዩ መበል 35 ዓመት ዝኽሪ ስርሒት ፈንቅል ካብ 7-9 ለካቲት ብዝተፈላለየ ንጥፈታት ክጽንበል እዩ ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ዮናስ አብርሃም ከቕርቦ እዩ መበል 35 ዓመት ዘኽሪ ስርሒት ፈንቅል ቁኑዕ ሕርያ ብዝብል ቴማ ካብ 7 ክሳብ 9 ለካቲት ብድምቀት ንምጽንባል ብምውሃድ ህዝቢ ምምሕዳር ዞባ ክፍሊ ባህልን ስፖርትን ሽማግለታት ፈንቅልን ካልኦት መሻርክትን ክካየድ ጸንሐ ምድላዋት ተጻፊፉ ኣደ መንበር ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ነየሪ ናብ ዝሃበቶ ሓበሬታ ስፖርታዊ ንጥፈታት ፍልጠት ጠቀስ ውድድራት ንሽልማት ፈንቅል ሰሚናራት ምርኢት ስእልን ቅርጻን
ኮማዊ ዳሳትን ካልእን ዘጠቃልል መደባት ተሰሪዑ ከም ዘሎ አረዲያ ሽልማት ፈንቅል እዞን መደባት አለና እዞን ይካይዳሉ አብያት ትምህርት ውድድራት ይካይዳሉ አመን ሲያሳ ሰራተኛት መንግስቱን ውድድራት ይካይዳሉ መደምደም ተናቶ ዕለት 5 ክንጎብረይና ሽልማት ፈንቅል ቅድመ 2 ዓመት ዝጀምርና ዝኸይድ ዘሎ መደብዩ سيمينارات ونقول نزخيديو عمت بزعبة حفشاوي نتي مدب زملكا سيمينارات يكايديو سيمينارات ونكاب علت 3 حزنا كجمري مالتيو كايديو كالينا اكزيبيشن مدبيو اكزيبيشن لو معمت تكالات اوش تباصع زلوان كساتفاين حيلات مكل خالون كساتفيهم حيل بحر إثرا كتساتفيا ذكربو ناي علو وتكالات أوش تباصع زلوان نفسه كف تكالات هلالي له مدبات اكزيبيشن له اكزيبيشن كاز كلن دخيما تنتكالات اكندي ابسلسته معتن قبره وحدو كاب على الشدشته كساب على 10 كبزغصل كجبري مالتي አዳራሽ ምሪት ሚኒስትርታትን ኃይልታት ምክልኻልን በተማሃሮ ከላይ ደረጃ ዝቀርብ ምሪት ምህዞን ሰንዓን ቁሸት ህፃናት ባህላዊ ምሪት ኣብ ጎደናታት ከምውን ኣብ ታሪክ መጓዓዝያ ባሕሪ ህዝባዊ ግንባር ሓርነት ኤርትራን ኣብ ፈታት ሓጊ ርጭታትን ዘተኮረ ሰሚናራት ኣካል ናይቲ መደባት ከም ዝኾነ በተወሳኺ ኣፍሊጣ ነጋድያን ፈንቅል ንጸጋታት ባሕሪ ብዝግባእ ምእንቲ ከስተማቕሩ ብርትዓዊ ዋጋ ናብ ሓምላይ ደሴት ዝግበር መደባት ጉዕዞ ብጀላቡ ካብ 29 ጥሪ ተጀሚሩ ከም ዘሎ ኣብ ሓምላይ ደሴት ድማ ግዚያውያን ወሃብቲ ኣገልግሎት ትካላት ተደኪነን ከም ዘለዋ ብምጥቃስ ነበርቲ ከተማ ባጻዕውን በብኸባቢኦም ኮማዊ ዳሳት ብምትካል ከም ዝጽምብልዎ ኣብሪሃ ምስትምቃር ጸጋታት ባሕሪ ዝብል ዘሎ እዙውን ካብ ዕለት 29 ኩሉ ሰብ ካብ ኣሰሪዮ ጀሚርና ባሕሩ ከስተማቅር ኣለዎ ፍላይ ምስ ምዕጻው ኣብያተ ትምህርቲ ዕረፍቲ ናይ ትምህርቲ ስለ ዝኾነ ብዙሕ ቆልዑን ይመጹ ስለ ዘለው እዛ ካብ 29 ጀሚርና ያለና ዘይካዚ ዓመት መጽ ብምኽንያት ጽምብል ፈንቅል ኣብ ዝውደብን ብኣህጉራዊ ፌደሬሽን አትሌቲክስ ኣፍልጦ ኣብ ዘለዎን ውድድር ጉያ ፍርቂ ማራቶን ምብራቅ ኣፍሪካ አትሌታት ኤርትራ ኬንያ ኡጋንዳን ደቡብ ሱዳንን ከም ዝሳተፉ ጎኑ ድማ ኩሉ ዝሳተፈ ውድድር ሓበራዊ ጉያ ክካየድ ምዃኑ حبيرا بهاجر درجة زكايد قدم بشكلتا على حدا على كلتن ككايديو على حدا كباصع جندع بصخا مملاس الله على كلتا خا كب وشتي كتما باصع ككايديو نايد قرستيو خا نغحتي لاي بصخا مملاسي مالتي على كلتا خا وشتي باصع زكايد وددراتي أبزو وددر زي حامشت نسان زواتات يساعة فالله 207 دق تبعتيو تقدمت له 10 دق أنستيو الله تا فرق ماراثون لما عمتون كتكايديا على الشوعات ككايديو 3 حجرات كساعة فين أوغندا دبوب السودان كينيا 4 دق تبعتيو نفرق ماراثون مدباتها له 10 دق أنستيو هنا 10 كيلومتر مدبالو 4 ويلشير نايسون كلان وددرات ككايديو كالون نوع أسني غير ماس سبورتون كم مدبتها حيل محبر موياويان هزباو طعنا إيرترا تمالي 30 الريا بسمرا كالاي غوباي قانعو بريزيدنت محبر دكتور زراب روح تصفى مريم ابزسمعو قال بمسرت قوام محبر غوباي امنن سوكف كلت عامت ككايد كان تنبرو لبداو حمام كوفيد 19 مكلخال بزتوسد سغمتي كنا واحد جدن كم زنبره غليصوم ابتغاطامي صم اصصاب نطفتاتن فاينانسن كمون تمرتاو بقعات ابالات كباب مبال ابركتو زلوم متغبريتاتن قصالነት ስልጠናታትን ዝምልከት መግለጽ ተዋሂቦም ተጋባእት ድሕር ዘካይድ ወዘተ አባላት በወጻል ዝመያይ ጥሉ ባይታ خጣጣህ ምርምራዊ መጽናዕታት ከተባባዕ ቁጠባው ዓቅሚ ማሕበር ዘደንፍዑ ንጥፈታት ክድፋኣሎም ከመውን ምስ ስልጠናታት ተኣሳሲር ዝውሰድ ዘሎ ተበግሶታት ክሕይል ዝብልን ካልእን ለዋታት አሪቦም حلافي هاجراوي ماكل مكتال غودناو صعبينات مدهانيت دكتور مولغيتا رؤسوم نامراص يتشماغل وكيلون اغبابات مسرح مرጫ زبره مغلص دحر مهاب ابالات محبر مطرناف زلو ربحان زسكمو حلافنتن بزغبا كغنزبو ازخاخيروم اب موداتا تغبات نزقصل كلت عمد تغلغل فصامي تشماغل لمريصوم
ፕሬዝዳንት ማሕበር ዶክተር ዘር አብሮኽ ተስፋ ማርያምን አገልግሎት ዜና ኤርትራ ብዝሃቡ ሓበሬታ ሕብረተሰብ ዝለዓለ ደረጃ አገልግሎት ጥዕና ንኽረክብ ካብ ቀንዲ ዕላማ ማሕበር ከም ዝኾነ ብምጥቃስ ዓቕሚ ማሕበር ብዝፈቕዶ ስነ ፍልጠታዊ ዋዕላታት ክውደብ ምጽንሑን ብዝሓይለ ከም ዝቕጽልን ኣረዲኦም ኣብ ትሕቲ ጽላል ሚኒስትሪ ጥዕና ብወርሒ ነሓሰ 2017 ዝቖመ ማሕበር ሞያውያን ህዝባዊ ጥዕና ኤርትራ 300 ምዝጉባት ኣባላት ኣለውዎም ኣብ ዞባ ጋሽባርካ ንመደባት ማሕበራዊ ድሕነት ልዕሊ 12.5 ሚልዮን ናቕፋ ሓገዝ ካብኮም ሲቪል ሰራሕተኛታት መንግስትን ኣብ ወፃኢ ካብ ዝቕመጡ ዜጋታትን ተበርኪቱ ወኪል ኤሪና ቀዳውት ወልደን ዘዳለዎ ትሕዝቶ እልልታ ሃብተማርያም ከተቕርቡ እያ ኣብ ዞባ ጋሽባርካ ንጽጉማት ወገናት ብሓፈሻ ንስድራ ስዋኣትን ስንኩላንን ድማ ብፍላይ ንምሕጋዝ ዝውዕል ልዕሊ 12.5 ሚልዮን ናቕፋ ዝግመት ገንዘባዊ ዓይነታውን ግልበታውን ኣበርክቶ ከም እተገብረ ጨንፈር ሚኒስትሪ ዕዮን ማሕበራዊ ድሕነትን ሓቢሮም 30 ጥሪ ኣብ ዝተኻየደን ጸብጻብ ዝተተግበሩ መደባት ብመንጽር ዝነበሩ ብድሆታት ዝቐረበለን ኣኼባ እቲ ካብኮም ሲቪል ሰራሕተኛታት መንግስትን ኣብ ወጻኢ ካብ ዝቕመጡ ዜጋታትን ዝተበርከተ ሓገዝ ንዝምልከቶ ወገናት ከም እተመቃርሐ ተገሊጾም እዚ ከምዚ ኢሉ እንከሎ ልዕሊ 35.6 ሚልዮን ናቕፋ ደበስ ንስድራ ስዋኣት ከም እተኸፍለ ኣብ ዞባታት ፎርቶ ሳዋ ላዕላይ ጋሽን ጎለጅን ድማ 522 ካሮታት ከም እተዓደላ በሪሁም ጊዜያዊ ሓላፊት ጨንፈር ኣቶ ተስፋ ገብርኤል ገብረስላሴ ኣብ ዝሃበው ቃል ተራ ማሕበራት መንግስትን ኮምን ኣብ ምዕዋት ናይቶም መደባት ልዕል ምንባሩ ብምጥቃስ ዘይተመልሰ ዘዋር ልቓሕ ከምኡ ደገፍ ንስድራ ስዋኣትን ጽጉማትን ምውጋድ ጎዳእትን ልምድታት ምሕያል ንጥፈታት ኮሚቴታት ምውጋድ ጎዳእትን ልምድታትን ከም ዝሰረቱ ተሃድሶ ስንኩላንን ከምኡውን ምግምጋም መደባት ምጥያስ ኣብዚ ዓመት እዚ ውዕል ኣተኩሮ ክወሃቡ ምዃኑ ኣፍሊጡ መነባብሮ ዜጋታት ንምሕጋዝ ዝውደብ ሞያዊ ስልጣናታትን ዝግበር ከማዊ ሓገዛትን ብደቂቕ ክጽናዕን ብዝተወደበ መልክዕ ክትግበርን ዘዘኻኸረ ኣመሓዳሪ ዞባ ጋሽባርካ ኣምባሳደር መሐሙድ ዓሊ ሕሩይ ጎዳእቲ ልምድታት ንምውጋድ ዝትግበሩ መደባት ብውፅኢት ክልክዑን ንዘዋሪ ልቓሕ ዝምልከት መጽናዕትን ምክትታልን ክግበር ብምትሕስሳብ ምምሕዳራት ብንጥፈት ክዋስኣ ጸዊዑ ኣብ መወዳእታ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኩሎም ኣብ መንግስታውን ሓውሱ መንግስታውን ጽላታት ዝነጥፉ ኣብ ሕጊ ዕዮ ዝተሰረተን ንህሉ መድረኻዊ ኩነታት ዘገናዘብን ቁፅፅርን ኣተገባብራን ክኸተሉ ውፅኢት ናይቶም በብእዋኑ ዝግበሩ ዘለዉ ሓገዛ ድማ ብግቡእ ክግምገም ብምስኽኻር ብምዕባል ዓቕሚ ኣባላት ዓብዪ ቆላሕታ ከም ዝወሃቦ ኣረጋጊፃ ኣብ ንዞባ ዓዲ ቀይሕ ህዝቢ ጉልበቱን ገንዘቡን ኣዋሃሂዱ ዘሰላስሎ መደባት ኣብዚ ዓመት እዚ ብዝተወደበ መልክዕ ክስርሓሉ ምዃኑ ብ28 ጥሪ ዝተኻየደ ወከልቲ 21 ምምሕዳራት ከባቢ ዝተሳተፉ ርክብ ተገሊጾም ኣብ 2024 ኣብ ምዕቃብ ማይን ሓመድን ምጽጋን ናይ ሓመድ ጽርግያታት ምጽጋን ራህያታትን ምእለይ ውሕጅን ምሽላም ብሉጻት ተማሃሮ ምሕጋዝ ስድራ ስዋኣት ምስራሕ መጸበይ ነፍሰ ጹራትን ተወሳኺ ተኽልታትን ከምኡውን ምትብባዕ መምሃራንን ካልኦት ሰራሕተኛታትን ዘተኮረ ውፅኢታዊ ስራሕ ከም ተዓመ ዝሓበረ ኣካየዲ ስራሕቲ ንዞባ ኣቶ ኪሮስ ገብረ ማርያም ኣብዚ ሒዝናዮ ዘለና ዓመት ብዝሓይለ ክቕጽል ተላብዮም ተሳተፍቲ ብወገኖም ኣብ ግዜ ነቕልን ማሕረስን ትራክተራት ኣብ እዋኑ ክመጻ ከምኡውን መሰጋገሪ ቀላይ ባንዳ ክስራሕ ኣቲቶም ኣመሓዳሪ ንዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዝሃቦ መዛዘመ ቃል ንተራና በርክቶን ህዝቢ ኣብ ዝተዓመ መደባት ብምምጓስ ኣብ ዝሓድሽ ዓመት ቀረብ ጽሩይ ስተማይ ንምርጋጽ ዝተበጋገሰ ፕሮጀክት ምውዳእ ምስራሕን ምጽጋንን ዲጋታት እምባኻኻትን ምርጋጽን ከምኡውን ቀጽሪ ኣብ ዘይብለን ኣብያተ ትምህርቲ ምስራሕ ካብ ቀንዲ መደባት ምዃኑ ብሪሂዎም ንዞባ ዓዲ ቀይሕ 21 ምምሕዳራት ከባብን 109 ዓድታት ዝጥርንፍ ኮይኑ ልዕሊ 60,000 ህዝቢ ይነብሮም ዝስዕብ ዜናታት ሃገራት ወጻኢ ኩራት ተዓዘብትና ንምክትታልኩም ደጊምና ብኽብሪ ንዕደም ናብ ዜናታት ወጻኢ ምስ ንሰገር እስራኤል ሚሳይላት ኣለልዩ ዘበርዕን ኣስታት 9 ኣጽዋር ብመገዲ ኣሜሪካ ናብ ዩክሬን ከም ዝለኣኸት ንምንጭታት ሃገር ብምጥቃስ ማዕከናት ዜና ቃሊሐን እቲ ሚሳይላት ድሮ ናብ ፖላንድ ከም ተላእኸን ካብኡ ናብ ዩክሬን ከም ዝመሓላለፍን እቶም ምንጭታት ገሊጾም እዚ መልኣኽ ኣጽዋር ኩናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንድሓር እስራኤል ነታ ሃገር ዝገበረቶ ዝዓበየ ደገፍ ከም ዝኾነ ተሓቢሮም መንግስቲ ሩስያ እስራኤል ንዩክሬን ትገብሮ ዝኾነ ዓይነት ደገፍ ፖለቲካዊ ሳዕቤን ከም ዝህለዎ ከጠንቅቓ ጸኒሑ
ኩናት ዩክሬን ኣብ ልዕሊ ሩስያን ዩክሬንን ጥራይ ዘይኮነ ኣብ ልዕሊ ሃገራት ምዕራብ እውን ከቢድ ቁጠባውን ንዋታውን ክሳራታት የውርድ ከም ዘሎ ጸብጻባት የረድኡ። መንግስቲ ብራዚል ኣሜሪካ ኣብ ልዕሊ ፍርያት ሃገሩ ተወሳኺ ቀረጽ ምስ እትውስን ተመጣጣኒ መልሰ ግብሪ ከም ዝወስድ ኣጠንቂቑ። መንግስቲ ብራዚል ነዚ መጠንቀቕታ ዝሃበ ፕሬዚደንት ዶናልድ ትራምፕ ኣብዚ ሰሙን እዚ ኣብ ልዕሊ ፍርያት ብራዚል ተወሳኺ ቀረጽ ክውስን ከም ዝኽእል ድሕሪ ምግላጽ እዩ። ፕሬዚደንት ብራዚል ሉላ ዳ ሲልቫ ብዝሃቦ ጋዜጣዊ መግለጺ ሃገሩ ምስ ኣሜሪካ ብሕድሕዳዊ ምክብባር ዝተመስረተ ንግዳዊ ዝምድና ክህልዋ ከም ትደሊ ገሊጾም። ኣሜሪካ ፍርያት ሓጺን ቡንን ነፈርትን ካብ ብራዚል ክትዕድግን ከላ እታ ደቡብ ኣሜሪካዊት ሃገር ድማ ፍርያት ጸዓት መድሃኒትን መለዋወጢ ነፈርትን ካብ ኣሜሪካ ከም ትሽምት ጸብጻባት ይሕብሮም። ኣሜሪካ ኣብ ዝሓለፈ ዓመት ካልአይቲ ዝዓበየት ንግዳዊት መሻርክቲ ብራዚል ከም ዝነበረት ዝሕብሩ ጸብጻባት ንግዳዊ ምልውዋጥ ክልተን ሃገራት ኣብ ዝሓለፈ ዓመት $253 ሚልዮን ከም ዝበጽሐ ይጠቕሱ። ፈረንሳ ኣብ ዞባ ሳሕል ዝጸንሐ ወተሃደራዊ ህላወ ከም ዘብቅዐ ተቓሊሑ። እዚ ዝተሓበረ ሰራዊት ፈረንሳ ሰፊሮ ዝጸንሐ ናይ መወዳእታ ማዓስከር ብ30 ጥሪ ንሰራዊት ጫድ ድሕሪ ምርካብ እዩ። ሚኒስትር ምክልኻል ጫድ ኣብ ዘውፅኦ መግለጺ መስርሕ ምውፃእ ሰራዊት ፈረንሳ ካብ ሃገሩ ሙሉእ ብምሉእ ከም ተዛዘመ ሓቢሩ ኣሎ። ሰራዊት ፈረንሳ ኣቐዲሙ ኣብ ከተማ ኣቤቸን ፋያላርጆን ንዝርከብ ማዓስከራት ንመንግስቲ ጫድ ከም ዘረከበ ዝዝከር እዩ። ሰራዊቱ አንጻር ሽበራ ክምክት ዓቕሚ ከም ዘለዎ ዝጠቐሰ መንግስቲ ጫድ ምስ ፈረንሳ ዝጸንሐ ወተሃደራውን ጸጥታውን ውዕል ኣብ ወርሒ ሕዳር 2024 ከብቅዕ ከም ዝወሰነ ይፍለጥ። እቲ ስምምዕ ቅድሚ ምብቅዑ ፈረንሳ ኣብ ጫድ ኣስታት 1,000 ሰራዊት ኣዋፊራ ምንባራ ጸብጻባት ይሕብሩ። ፈረንሳ ኣቐዲማ ኣብ ማሊ፣ ኒጀርን ቡርኪና ፋሶን ኣዋፊራቶ ንዝጸንሐ ሰራዊት ብውሳነ ናይተን ሃገራት ከም ዝሰሓበቶ ኣይርስዕን። ሩስያ ክልተ ስትራቴጂካውያን ደብደብቲ ነፈርቲ ኣብ ክልል ኣየር ባሕሪ ኦክታስን ባሕሪ ጃፓንን ኣርክቲካዊ ውቅያኖስን ኣብሪራ። ሚኒስትር ምክልኻል ሩስያ ኣብ ዘውፅኦ መግለጺ እተን ነፈርቲ ንልዕሊ 8 ሰዓታት ከም ዝበረራ ሓቢሩ። ስትራቴጂካውያን ደብደብቲ ነፈርቲ ሩስያ ኣብ ዝሓለፈ ዋርሕ እውን ኣብ ልዕሊ ጸሊም ባሕሪ ባልቲክን ኣርክቲክን በረራታት ከም ዘካየዳ ዝዝከር እዩ። ሩስያ ኣብ ክልል ኣየር ኣርክቲካዊ ውቅያኖስ፣ ኣትላንቲካዊ ውቅያኖስ፣ ሰላማዊ ውቅያኖስ፣ ጸሊም ባሕርን ባሕሪ ባልቲክን ተመሳሳሊ በረራታት ከተካየድ ምጽናሓ ጸብጻባት ይረድኡ። ሩስያ ጥራይ ዘይኮነት ኣሜሪካ ትርከበን ካልኦት ሃገራት እውን ነቲ ናይ በረራ ንጥፈታት ከም ዘካይዶ ይጥቀስ። ኣብ ኣሜሪካ ትማሊ ብ29 ጥሪ ኣብ በረራ ዝነበራ ናይ መጓዓዝያ ነፋሪትን ሄሊኮፕተርን ብምግጫወን ልዕሊ 60 ሰባት ከም ዝሞቱ ይቃላሕ ኣሎ። ክልተን ነፈርቲ ኣብ ክልል ኣየር ዋሽንግተን ዲሲ ድሕሪ ምግጫወን ኣብቲ ከባቢ ኣብ ዝርከብ ፈለግ ከም ዝወደቓ ሰብ መዚ ኣሜሪካ ሓቢሮም። እታ ናይ መጓዓዝያ ነፋሪት ሱሳ ገያሾን 4 ሰራሕተኛታትን እታ ሄሊኮፕተር ድማ 3 ኣባላት ሰራዊት ኣሳፊረን መንባረን ተገሊጹ። ብሰንኪቲ ክስተት ኣብ ከተማ ዋሽንግተን ዝርከብ ኣህጉራዊ ማዕርፎ ነፈርቲ ሮናልድ ሬገን ክሳብ 31 ጥሪ ኣገልግሎት ኣቋሪጹ ከም ዘሎ ተሓቢሩ። ግብፅን ኬንያን ኣብ ዝተፈላለየ ጽላታት ክትሓጋገዛ ዝኽእለን 12 ስምምዓት ከቲመን። እቲ ስምምዓት መራሕቲ ክልተን ሃገራት ብ29 ጥሪ ኣብ ከተማ ካይሮ ኣብ ዘካየድዎ ርክቢ ተበፂሑ። ምምዕባል ቁጠባ ብሓፈሻ ንግዲ፣ ወፍሪ፣ ትምህርትን ቴክኖሎጂን ድማ ብፍላይ ካብቶም ስምምዓት ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ ክልቲኦም መራሕቲ ኣብ ጉዳይ ፀጥታ ማእከላይ ምብራቕ ብቐንዱ ኣብ ኩነታት ወሽመጥ ቃዛ ከም ተዘራረቡ ተገሊጹ። መንግስቲ ጀርመን ቁጠባ ሃገሩ ኣብ 2025 ብ1.1 ሚእታዊት ክዓቢ ከም ዝኽእል ኣቐዲሙ ንዝሃቦ ትንበያ ኣጉዲልዎ። ቁጠባ ሃገሩ ኣብዚ ዓመት እዚ ብ0.2 ሚእታዊት ጥራይ ክዓቢ ከም ዝኽእል እዩ እቲ መንግስቲ ብ29 ጥሪ ኣብ ዘውፅኦ መግለጺ ኣሚቱ ዘሎ። እቲ ቁጠባዊ ትንበያ ብልዕሊ ህዝቢ ጀርመን ከቢድ ፀቕጢ ፈጢሩ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ። ቁጠባ ጀርመን ኣብ 2024 እውን እቲ ዝድለ መጠን ዕቤት ከመዝግብ ከም ዘይከኣለ ዝጠቕሱ ጸብጻባት እዚ ተደጋጋሚ ተርእዮታት ድሕሪ 2000 ዓመተ ምህረት እቲ ዝኸፍአ ምዃኑ የረድኡ። ክኢላታት ኤውሮጳ ቁጠባ ጀርመን ናብ ደረጃ ዝሕታለ ክወርድ ከም ዝኽእል ክእምቱ ጸኒሖም እዮም። ልዕሊ 3 ዓመታት ኣቕፂሩ ዘሎ ኩናት ዩክሬን ቀንዲ ጠንቂ ናይቲ ቁጠባዊ ምንቁልቋል ምዃኑ እዩ ዝጥቀስ ዘሎ። ጀርመን ድሕሪ ኣሜሪካ ዝዓበየ ወተሃደራዊ ደገፍ ንዩክሬን ትገብር ዘላ ኣባል ኔቶ እያ። ሃገራት ምዕራብ ምስቲ ኩናት ብዝተኣሳሰር ኣብ ልዕሊ ሩስያ ድሕሪ ዘጽድቆ እገዳታት ሩስያ ናይ መልሰ ግብሪ ስጉምቲ ከም ዝወሰደት ዝጠቕሱ ጸብጻባት ጀርመን በቲ ስጉምቲ ሕልፊ ካልኦት ሃገራት ኤውሮጳ ከም ተሃስየት የረድኡ።
ዜናታት ንምዝዛም አርእስተ ዜና ከድግመልኩም ፕሬዝዳንት ኢሳያስ ንአቦ ወንበር ኮሚሽን ሕብረት አፍሪቃ ሙሳ ፈኪ መሐመድ ተቀቢሉ አዘራሪቡ ሚኒስትር ዜና ዓመታዊ ገምጋም ስራሕ 2024 ብምክያድ ኣብ ውጥን መደባት 2025 ዘትዩ መበል 35 ዓመት ዝኽሪ ስርሒት ፈንቅል ካብ 7 ክሳብ 9 ለካቲት ክጽንበል እዩ እስራኤል ሚሳይላት ኣለልዩ ዘበርዕን ኣስታት 9 ኣጽዋር ናብ ዩክሬን ከም ዝለኣኸት ተሓቢሩ ብራዚል ኣሜሪካ ብልዕሊ ፍርያታት ወሳኺ ቀረጽ ምስ ትውስን ተመጣጣኒ መልሰ ግብሪ ከም ትወስድ ኣጠንቂቓ ፍረንሳ ኣብ ዞባ ሳሕል ዝጸንሐ ወተሃደራዊ ህላወ ከም ዘጥቅዐ ተቓሊሑ ነዚ ሰዓት እዚ ዝተዳለዉ ዜናታት ኣብ ዝተዛዚሙሎም ዝተረፉ መደባትና ናሓድገኩም ብወገነይ ሮክ መዓልቲ